لما عنتي حيزة يوزل خو أرستي خمزي بالهاليلويا توم راز ديو أب موبايلكم أم تخون تصحفوا سبات كما يجيرنا بقدسنا نمالا لسيبل كما يجيرنا بقدسنا نمالا لس ويكا أفتي قدسنا زبلني إتويلنا خنري أو خنفتنينا how can we live in holiness يبل مالتي كم قدوس غوانا هيوت ويكا أخم تكسي أبهير زبلنا هيوت كما يجيرنا نمالا لس بالحسب كنر أخم فتنينا مالتي يسوس كويتاي كسي أبهير كتصوعنا خلو كابت أنتي أتحيزو يبل قال أملاخ نمنتاي تصوعنا نتناتو علامان نتناتو بربزن كنقبر نعو خنفت صمويلي تصوعنا مالتي كنا ما بيتروس كزارب كلهم تا أنا قدوس خنكم نسخاتكم قدوسان كوني لو الله هاليلويا نتنايتو مالي سنبرة أرجيت سبكم كنتيتكم نتحدش سبد مال بس يبلنا غل أملاخ جي قدوسات كونوا قبل كلو أنتي مالتي كم تا أنا قدوس خنكو بخلو نبرتكم دما قدوسان كوني يبلنا غل أملاخ مجمرتا قدوس زبل أنتي مالتي كنرد يقبع أنا مالتي قدوس زبل كاب غريك وورد هاجيوس زبل زوات أخوينو أب غريكن أب هيبريون بإبرايستن بغريكن اتي أول تيستمنت ويكا بلي كيدان بغريك سلا تتصحفه بإبرايست سلا تتصحفه بإبرايست قدوس زبل قال كادوش زبل يخون الله مالتي إذا مالت كا separation for God's purpose ويكا نناي እግዚአብሔር علامة زتفليه مالتي كادوش قبل كله أبولي كيدان نناي እግዚአብሔር علامة راي زتفليه كخون كله أب حدش كيدان كا بتي غريك قانقا هاجيوس يبلو إذا مالت كا the same meaning يزولو set apart for God يبل مالتي أفتح هذا separation for God purpose أفزي حدش كيدان كا set apart for God مالتي نقويتها زتفليه مالتي قدوس كنبل كلنا أبزخون النجار كنرينا تنحلنا قدوس كبهال كله بلي كيدان يكون حدش كيدان እግዚአብሔር زتفليه مالتي قويتا እግዚአብሔር أنا قدوسي خبلنا خلو نسو كابزا عالم زياويكا كابزي نريو نجارات فلوي سلازخونه كمتي أنا قدوس خنكم سخاتكم دما قدوسان كونوا قبل كله قال أملاخ تزاري بلا مالتي اج قدوسان كونوا خبهال كله تاع مالتي نبلالنا فلوي زخونه يونيك زخونه فلوي زباله ايو تقالو تيمينينغو مالتي حجي قويتان عنا خطو عنا خلو قدوسان كونوا قبل كله كافتي زورياكم زلو كافت خبابيكم زلو كافتي ولا اماني يكون زي اماني ابطقا زلوس نسخان تاي زخون كايخا فلي زبال كايخا هاليلويا اسك انا فلوي يبلو انا قدوس يبلو يسوس كويتاي قدوس زبل ابزنا هايمانوت نجر ويكا قدسنا خنبل كلنا مزحتي غزي ذكرنا أعبينا ويكا قدوس كم سلسلة زبلنا مبزحتي يسبنا نفسه كم قدوس غيرو أيرياني مالتي እግዚአብሔር ግን عنا تايغيرنا قديسنا مالتي بناتو نحوارو براوين عسرت تايبل بقاتنا مسواዕት سغو غيروس نحوارو تايغيرنا قديسنا مالتي قويتا كمص كلو بسغو غيرو نخل سب نتاماني استقبلو قديس وئ قدوس زبل زلخو خان منتايو separation for God's purpose نناي እግዚአብሔር عيو زتفليه مالتي انا نسومن منتاينا تفلينا نناي እግዚአብሔር عيو اينا تفلينا جنتي نسي ناي እግዚአብሔር عيو زتفلنالو نابراغن كننابرون اب هيوتنا نرئيون نحنا نخونا لنا مالتي يسوس كويتاي قدوس اتي مينينغون تدارينا حجي قدوس مني بمجمرتا خنفلط يقبانا مالتي انا قدوس يخبل كلو سكابي تجميرنا انا امنت قدوساتهم نبل زلنا وي انا بيرسونال انا قدوس يزبل سلخو مالتي نبزح زمن بزح سبر الا هو بك انا قدوس مخانا يفلطني ويكا تقدوس زبل قال سيم زم عبي تقدوس كم زيلنا سلنريو نفسنا خم قدوسات كيرنا ينريانينا مالتي እግዚአብሔር ግን በደሙ ኪሩ ሐሳብና ሐዋሩን ተገርና ቀዲስናይ እቲ ሎማ አንተ ነሪኦ እቲ ናይ ፖዚሽናል ሆሊነስ ዝብላሉ ክልተ ዓይነት ቅድስና አሎ ተቀዳማይ ታዩ እዚ ዝብለኩም ዘለኹ ጎይታ ባዕሉ ቀዲስናይ ኣብ ሰማያት እቲ ናትና አይደንቲቲ ብጎይታ ታኾይኒዩ ተቀዲሲ ማለት እዩ አለናምሽ جب قويتا تقدسنا خن بالكلنا positionally
ኣብ ሰማያት እግዚአብሔር ብደሙ ገይሩ ብመስዋዕቲ ስጉኡ ገይሩስ ሓንሳብን ሓዋሩን ንሱ ነቲ ናይ ቅድስና ፓርት ወዲእዎ እዩ ማለት እዩ ቅዱስ ይኽብል ከለኹ ብናተይ ነገር ወይ ብናይ ዝኾነ ሰብ ነገር ኢልና ይኮንና ንዛረብ ዘለና ሕጂ እቲ ፖዚሽንና مش كل جزء صدق أملاخ بهوتنا اللوندي إحنا صديقنا زي كنا كل سب صديق يتأمانه مالتي جتي بتصدق أب نفس وقف مع التاوي هوتنا نمال على سهيل تي نابراجن أنت يبهالسو تي ناي نابرا قدسنا يبهال ويكا practical holiness يبهال مالتي دخلتي فلالينا تردينا يو تي ناي قويتا زخونا نجر نحنا ولا حنت خنوس خلو أين خلينا قويتا قلنا تايل كنت أنا قدوس خنكو قدوسات كونوا سلزبلنا أتقدسنا معلتاوين أتجلس أي زخير مالتي so قدوس مني بمجمر تخم فلت أصل زقبأنا قدوس أجزي أبير بيني هاليلويا قدوس أجزي أبير بيني مالتي نسوق قدوسي نحنا بقويتا إنا قدوسان كنا مالتي أجزي أبير ويكا يسوع كريستوس جن he is the definition ويكا تناتو identity تناتو personality زخنا تايو قدوسي مالتي نسو فولوي خم زبالة عينات يلا نسو عبي وقت بالكلخة أبكال وتكم زبالو نجارات سلزي لو إيمالتي for example كدام يسمي المعرف كل ترى ترى أخينا بجكها كلا يلبون مو كمكسي أبير زبالة قدوس يلبون كما أملاخنا زبالة خوح يلبون يبل مالتي هاليلويا كمكسي أبير زبالة أنت يلبون قدوس يلبون كسي أبير تراي قدوس እግዚአብሔር በይኒ ቅዱስ ማለት ኩሉ ነገር ናይ እግዚአብሔር ስኽትሪኦ خلخ ካብ እግሩ ጀሚሩ ቅልጽሙ ከይተረፈ ስሙ ከይተረፈ እትናቱ መቅደስ ከይተረፈ ኣጋሩ ከይተረፈ ስታዩ ቅዱስ ይብለና መጽሐፍ ቅዱስ ማለት ኣጋር እግዚአብሔር ቅዱሳቴን ኩሉ ነገራት ጽንሕልና ንሪኦ ስለ ዝኾና ማለት እቲ ቀዳማይ ግን እንታይ ይብላለኹ እግዚአብሔር ይቅዱስ ቀዳማይ ክንርድኦ ዘለና እግዚአብሔር በይኒ ቅዱስ ማለት أبي سياس معرف شو دشة هاي لولو سياس نقولتها مصر أي مالته وتو سياس موتور العمسي عينتو تخفيتو زفان أملاخ مصر أي تحريو دمت سمعوا هاليلويا كابو دومان داوت قدوس زي أبير قويتها سراويتلو مدرك فل عدما بكبر ملئ الله يلو مالتي أب سماي سي زي أبير انتايو قدوسي مالتي أم مدرون نسو قدوسي أبو زسمعوا دمت ملأختي زوجوا ويك أززاربوا توم 24 شماغلتات مستوى 4 انسساتات مس كلهم ملأختي خوينهم زقبروا أب سمايات انتهيو تقدسوا إنه خابز عالم زي وصاي سلا زخونه تناتهم كراون تناتهم بقى أثوريتي ويك بتصحنا أب قدمي إندا دربي تايبلو قدوس بلو مالتي هاليلويا سو እግዚአብሔር بيني قدوس مالتي تحدق قدوس እግዚአብሔር قويتا سراويت كلها مدر دما بخبرو ملي الله يلو أدحاي يبل مالتي مدر كلها بخبرو ختملئ كلا قدوس سلا زخونه يسو هولي فلوي سلا زخونه اي مالتي اذا زرئنا تاي እግዚአብሔር قدوس مخانونا ناتو اسنس مش بزعبا سلسة سلاسي اختمار كلخنا ناتوم اسنس كم دلومي ختمار مالتي حدا خوينهم تناتهم نيتشر جن سلسة استفعال عليه مالتي كريستوس دماناتو نيتشر تايو قدوسي مالتي نسو فول هيو آمين بقدس إنه ودما زلل أملاخ سلزخنا نحنا قدوسات كن كون ويكا بناي قدسنا هيوت كن مالالس يقبعنا اي مالتي منفس قدوس تبع لنا من تايدي قدوس منفس لزخنا مالتي مسؤ زخنا عينت زي قدوس نجارات كخدو سلا زي كقلو نرينا صنحلنا اتزقات بقدسنا بزي قدسنا زمالالس سب انت عينت سعبين متص تحالخ انت عينت ريوارد يمتص دما خنرينا مالتي منفس قدوس زبحال جن بس قدوس سلا زخنا اي مالتي እግዚአብሔር قدسو يسوس قدوسي منفس قدوس دما كم شمو نسو قدوسي مالتي هاليلويا نقدوس زخنا املاخ دما بقدسنا يخا تقربو مالتي سو مستي قدوس زخنا املاخ نسو ولا حدا تي زخنا نغرات ناي مدري يخو ناي قال زي كونيكت زي بلا املاخ نحنا دما هيوتنا لك كم تسو زبلنا كنبري يقبان هي مالتي يسوس كويتاي أبولي كيران يكون أب حدش كيران እግዚአብሔር زقدسهم ويك እግዚአብሔር زفليهم سبات هلو أملو زمن كم جمرتا يكون كسع مودعتا
ቅድስና እግዚአብሔር ዝፈለዮም ህዝብ ለው ማለት እዩ ክንሪኦ ከለና መጀመርታ ዘፍጥረት ኪድና ተሪእናዮ አዳም በከመይ ወዲቁ ወይ ከዓ አዳምን ሔዋንን በከመይ ወዲቆም እቲ እግዚአብሔር ዝበሎም ቅዱስ ክብረ ኮይም ኣብ ኤደን ገነት ብሓደ ክብረ ኣምላኽ ኣብ ዝመልኦ ቦታ ነይሮም ማለት እዩ ግናኸ እቲ ብቅድስና ዘይምምልላሶም ወይ ከዓ እቲ ተፈልዮም እግዚአብሔር ንዕዩ ንናቱ ዕዮ ፈልይዎም ከሎ ቅድስና ናቶም ስለዘይሓለው That's why we're talking ሕጂ ተሓደ ፖዚሽናሊ ኣብ ገነት ኤደን ተቐሚጦም ኣለው ኦሬዲ ቅዱሳን ኮይኖም ኦሬዲ እግዚአብሔር ፈልይዎም ማለት እዩ ግናኸ እቲ ናቶም ቅድስና ናብራ ስለ ዝኾነ ክትነብሮ ከለኻ ስታይ ትኸውን ኢኻ ንዕኡ እንዳመሰልካ ትኸደሉ ዘዴ ወይ ከዓ ትኸደሉ ናብራ ስለ ዝኾነ ማለት እዩ ስለዚ ከመይ ጌርና ብቅድስና ንመላለስ ክንብል ከለና ከመይ ጌርናስ ንክርስቶስ እንዳመሰልናዮ ንመላለስ እዩ ማለት እዩ ከመይ ጌርና ሓጋጋቱ እንዳሓለና እቲ ክርስቶስ ዝበለና ኣብ ህይወትና እንዳፈጸምና ንኸደሉ ህይወት ወይ ከዓ ንኸደሉ ዘዴ እዩ ዝኸውን ዘሎ ማለት እዩ ካብ ክብሪ ጎይታ ዝፈለየካን ናብ ክብሪ ጎይታ ዘምጻካን ቅድስናና እዩ ማለት እዩ ወይ ከዓ ክብሪ እግዚአብሔር ሓይለ ኣምላኽ ኣብ ህይወትና ክግለጽ እንተደኣ ኮይና ብዘይ ቅድስና ንእግዚአብሔር ሓደ እኳ ክሪኦ ዝኽእል የለን ኢሉ ማለት እዩ ልክዕ ንኣዳምን ሔዋንን ካብ ኤደን ዘውፅኦም ዘይቅድስንኦም ወይ ከዓ ብቅድስና ዘይምምልላሶም ከም ዝኾነ ብክርስቶስ ጌርና ንሕና ከዓ ከምቲ ዝበልኩኹም ናፍቲ ቅድስና መፂና ኣለና ማለት እዩ ግናኸ እግዚአብሔር ክብሩ ኣባና ክወርድ እንተደኣ ኮይኑ ንሕና ህይወትና that's why ሕጂ ንዛረብ ዘለና ከመይ ጌርና ብቅድስና ንመላለስ ምሽለኩም ኣለኹ እቲ ንመላለሶ ናብራ እዩ ናይ እግዚአብሔር ሓይሊ ናይ እግዚአብሔር ክብሪ ወይ ከዓ ናይ እግዚአብሔር ምስኡ ቢዝነስ ክትገብር ምስኡስ as a partner ኣብዛ ምድሪ ክንሰርሓሉ ንኽእል ቀዳማይ መገዲ ቅድስና ምዝህልወና እዩ ማለት እዩ ትቅድስና ዝብለኩም ዘለኹ ከዓ ፍሉይነት ንእግዚአብሔር ዕላማ ዝተፈለየ ህዝቢ ኢና ማለት እዩ ጴጥሮስ ክዛረብ ከሎ ስኻትኩም ኢሉ ካብ ደቅድቅ ጸልማት ናፍቲ ዘገርም ብርሃን ዘውፃእኩም ምእንቲ ክትነግሩ እንታይ ኢልዎ ጥሪት ኣምላኽ ናይ መንግስቲ ክህነት ቅዱስ ህዝቢ ሕጂ ሆሊ ኔሽን ኢኹም ንስኹም ንምንታይ ንሕናስ ካብቲ ደቅድቅ ጸልማት ዘውፃእካ ናፍቲ ዘገርም ብርሃን ድማ ዘእትወካ ምእንቲ ክትነግር ኢኻ ንስኻ እንታይ ኮንካ ቅዱስ ኮንካ ማለት እዩ ቅድስና ቅድሚ ሕጂ ዝተረዳእናዮ ኣነ እውን ዝረድኦ ዝነበርኩ ብሕጊ ጌርና ኢና ንሕዞ ማለት እዩ እዚኣስ በቃ ቅድስና ኣለዋ ትብል ትኾንካ ኣብ ስቴጅ ንውሕ ዝበለ ክዳን ዝገበረ ዝኾነ ሰብ ከምኡ ምስ ግብሪ ወይ ምስ ኣከዳድና ወይ ምስ ኣዘራርባ ኢና ንገብሮ ማለት እዩ እዚ ሕጂ ዝብለኩም ዘለኹ ግን እቲ ቅድስና ባይብል ዝብለና ላይፍ ስታይል እዩ ማለት እዩ ቅድስና እንታይ እዩ ናይ ህይወት ዘዴ እዩ ንክርስቶስ እንዳመሰልካ ትኸደሉ ህይወት ስለ ዝኾነ ከም ሕጊ ኤቢሲዲ ትገብሮ ኣይኮነን ትነብሮ ናብራ መዓልታውስ እቲ ንክርስቶስ ካብ ድቕድቕ ናብ ህይወት ዘምፃእካስ እቲ ትነግር ኣለኻ ዶ ወይ ከዓስ ትነብር ኣለኻ ዶ እዩ እቲ ናይ እግዚኣብሔር ሕቶ ማለት እዩ ኢየሱስ ጎይታይ እግዚኣብሔር ኣብ ብሉይ ኪዳን ዝፈለዮም ኣለዉ ኣብ ሓድሽ ኪዳን ድማ ዝፈለዮም ኣለዉ እቶም እግዚኣብሔር ዝፈለዮም ኣብ ሓድሽ ኪዳን መን እዮም እስከ ኣነ በሉ ኣይተፈለናኒ ኢየሱስ ጎይታይ ስኻትኩም ቅዱስ ህዝቢ ኢኹም ኢልና ኣሎ ማለት እዩ ቅዱሳት ህዝቢ ኢና ማለት እዩ ሃሌሉያ ኣብ ብሉይ ኪዳን ኬና እንድሕር ሪእናዮ ኣብ ዘጸአት 28 ከምዚ ይብለና ሃሌሉያ ካብ ቁፅሪ 1 ከምዚ ይብል ንስኻ ከዓ ንሓውኻ ኣሮን ደቂ ድማ ምስኡ ኣሮን ደቂ ኣሮን ከዓ ናዳብን ኣብዩን ኣልዓዛርን ኢታማርን ካህናት ክኾኑኒ ካብ ማእከል ደቂ እስራኤል ናባኻ ኣቕርቦም ንኣኻ ሓውኻ ድማ ንኽብርን ንጌፅን ዝኸውን ቅዱሳት ኣልባስ ግበረሉ ንስኻ ድማ ነቶም መንፈስ ጥበብ ዝመልኦም ብልቦም ፈላጣት ዝኾኑ ኩሎም ንኣሮን ካህነይ ንምዃን ክቕደስ እንታይ ግበረሎም ኣልባስ ክገብርሉ ንገሮም እዚ ቅዱስ ቅዱስ ዝብል ቃል ክደጋገም ትሪእዎ ኣለኹ ማለት እዩ ኣብ ቁፅሪ 4 ድማ ከምዚ ይብል እቲ ዝገብርዎ ኣልባስ ከዓ እዚ እዩ ኢሉ ኩሉ ምስ ነገር ኣብ መወዳእታ ኢሉ ንሓውኻን ንኣሮን ደቁን ቅዱስ ኣልባስ ግበረሎም ይብል ሃሌሉያ ኣብ ዘጸአት 28 እንታይ ገይሩ ኢየሱስ ወይ ከዓ እግዚኣብሔር ንኣሮን ንናቱ ክህነት ክኽህኑ ወይ ከዓ ንዕኡ ከገልግሉ እግዚኣብሔር ፈልይዎ ማለት እዩ እንታዮም ኣፍቲ ክብሪ ኣምላኽ ኣፍቲ ቤት መቕደስ ኣትዮም ምስ ጎይታ ኣብ ክንዲ ሰብ ኮይኖም እንታይ ክኾኑ ቢዝነስ ክገብሩ ወይ ከዓ ሓጢኣት ናይቲ ህዝቢ ናብኡ ከቕርቡ እሞ ከእልዩስ እንታይ ገይሮም እግዚኣብሔር ንዕኡ ፈልይዎ ማለት እዩ
معرف شعته معرف إسران شعته نتايبل كهناتي كخونني كتقدسهم كلها تجبروا لهم نجار زيو يلو نناتو نجار ويكا نناتو كهنات كونو أرونن دكون كفلي يخلوا يخاطريهم مالتي إزي privilege رخيبهم نمنتاي أفت خبرة أملاخ أتيهم مسؤول بيزنس كجبروا مسقويتها خراقبوا خبرة أملاخ كوردوا ما نفسهم أتيهم ستخجبروا أب كن سب كوينهم كزاربوس privilege رخيبهم مالتي نمنتاي كازي كريستوس ويكا إغزيابير نعيو سلازفاليوم مالتي قدوسان كيروم كتقدسهم كلها كنرينا تنحلنا قدسهم كلوس لك سلست عينت نجر تقيسلو أبزلوا وين شومان تمالتي أبزت إسران شعتنا انتهي إلكم ألخو كهناتو كخونوا لك عكمتي أب كلام بيطرف سبلو مش كابتن دق تسلمات نبز جرن برهان كوتسكم نحن استقينا هنا كهنات كوينا هنا مالتي سنة حدش كده عن كهنات مني نحن هنا كويتاي بارخ أبزلوا وين شومان تخمزيلو لك زي أبي هردمان مش يخمزيلو تزاربو هب قطر حدا مالتي لك مفلاينا نرئز لنا كريستوس نسرحو ويكأنناتو نجريلو زفاليو سبات علو جناخه كمتي لك عارون ندابن أبي هونيلو بعلى الأزار دك الأزار زفاليوم نمنتاي نعو كخنو أبكند سب كوينهم سمسكويتا ديل كجبرو مالتي جناخه قدسنا هيوتهم لك بنا يجزي أبير نجر ويك بقدسنا وي بزتفليه أنا زجر منتايو نك إسرائيل فوتو ولا زوم نقولي تاز أبوه زنبرو منيم فريساوين مالتي نسوم سي تناتهم نجرسي زتردهم سباتهم نيرو مالتي قدسناهم بقيقة ولا نيش تسيحتهم خونو قد قدسناهم استفليو نجر زتردهم سلازخونو مسخونا مسامراوين كتحوس أيتريهم نيخا مالتي هاليلويا እግዚአብሔር ፈሊዎ ንኽብሩ ፈሊዎ ስለዝኾነ እዚ ዝሓርኽዎ ህዝቢኡ ንናተይ ነገር ዝፈለኽዎ ህዝቢኡ ስለዝኾነ ምስ ሰማራውያን ምስ ገለገል ክሕወሱ ትሪኦም ኒኻ ማለት እዩ እግዚአብሔር ድማ ከምኡ እዩ ዝብለና ዘሎ ክመፅእ ስለዝኾነ ክብሩ ከውርድ ስለዝኾነ ነቶም ዝፍለዩ ክፈልዩ ይደልሎ ማለት እዩ ነቶም ዝቅደሱ ክቅድስ ይደልሎ ማለት እዩ ብናይ ቅድስና ህይወት ክንፅበዩ ይደልሎ በቃ ተሳምራዊት ሰበይቲ በዮሐንስ 3 ዘናታይ በቃ ንሙስ እንዳተዛረበት ከላስ ስኻ ፈሪሳዊ ኢኻ ኣነ ሳምራ ከመይ ጌርና ንሕና ስክንከውን ኢላቶ ማለት እዩ ኖ ሶም ሩዱኣት እዮም እቶም ሓደ ፍሉያት እቶም ሓደ ዘይፍሉያት ስለዝኾኑ ማለት እዩ ሕውስ ውስ የብሎምን ከምዚ ናይዚ ዘመን እሺ ተሓዋዊስናዮ ዘለና ኣይተሓዋወሱ ነይሮ ማለት እዩ ኢየሱስ ጎይታይ እግዚአብሔር ካናብኩም ሌቨል ከእትወና ይደልሎ ማለት እዩ نسوق مات تلا أخوينو خمس زبالكم كبروا خور تلا أخوينو حيلو خور تلا أخوينو أبزي تقدس بوتا أبزي تقدس هيوت أبقدسنا زي بلو زخونا عينت موفمنت عيمت سني مالتي نسو قدوس أملاخ سلا زخونا مالتي سو هيوتنا نايكسي أبير علامة تلا تفليو لك نتز تفليل علامة خمل نتز تفليل علامة كنبر يقبوي سلواي وين شمون تخينا تلا أرينايو كم كتر حدا خمزي بالك سي أبير دمانو مسي كم ديلو تزاربو نأرون دكو خامسو الباسات زيت قواتن اتزرابع مسواتي حاتيات ثم كل تدعولنا تمسوك اجان وسديلو تي نغرات اكزيابير موسى خمزه اززون دا غبره خيد كل قطر شدشت خمزي للو موسى خانا أرونن دكون اقريبو بماي حصبو ميبل مالتي كقدسهم كلون تايو بماي حاتيبوم أقدسهم برساح زخونا نجر مسؤوم سكويتا كونكت خجورو سلازي كلو من تايرو مجمرتا بماي حاتيبوم مالتي يسوع كويساي كلامي كورنتوس شديشتا كعاتق ساعة عشرة حدا ختاجيرو نسقات كوميلو تقولوا نايك أدم زنبرنا بك أرخصت زيوم كم زي ورسون يوم توم هوموسيكشوالز ديقالوا زخون ورسون يوم سرقتي ورسون يوم يلعب عشرة حدا تايلو بسم كويتا بمنفس أملاخن تحاتيبكم إلى مجمرتا بسم قويتان بمنفس أملاخن نتاجرنا إنا نحنا تحاتيبنا إنا أبزت هاي قبرو مالو أرون مالتي حاتبو مالو يقدسو مالو مالتي يسوس قويتاي كونكشن كنريو سلازي دولو خي مالتي لك إتي قويتا أبولي كيدان ندك أرونن ناتو ترايبن كفاليوم كلو زقبرو أب حدش كيدان كيسوس نعنا لك exactly يجيرو مالتي هذا سيمبول زقبر كريستوس نعنا خفالينا خلوس نحنا قدسواتينا الكا
ምዝራብ ጥራይ ዘይኮነስ ልክዕ ከምቲ ሶም ዝነበሩ ዝተፈለየ ህይወት ካህናት በቃ ካብ ኣጸድ ናብ መቅደስ ናብ ቅድስቲ እምበር ካብኡ ካልእ ወፂኦም ክገብሩ ዝኽእሉ ነገር ኣይነበረን ማለት እዩ ሌዋውያን እንታይ ደም ኣይሰርሑን ከዮም ነይሮም እንታይ ገብሩ ካብቲ ሰባት ዝሰርሕዎ ግና ካብቶም 11 ይወስዱ ነይሮም ማለት እዩ ንምንታይ እግዚኣብሔር ንዕዩ ንናቱ ነገር ፈሊዎም ስለ ዝኾነ ሌዋውያን ኣብ ካልእ ኣይትሪኦም ኒኻ ማለት እዩ ኣብቲ በቃ ምስኦም ዘይተሓዋውስ ነገር ኣብቲ ዘይቅዱስ ነገር ኣይትሪኦም ኒኻ ንምንታይ እግዚኣብሔር ንናቱ ዕላማ ኢሉ ስለ ዝፈለዮም ማለት እዩ ሶ ሙሴ ከዓ ንኣሮንን ደቁ እንታይ ገይሮም ብማይ ሓፀቦም ይብል ማለት እዩ ኢየሱስ ጎይታ ኣብ ሓድሽ ኪዳን ከዓ ንሕና ኢና ተሓፂብና ብመን ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ቀዳማይ ቆሮንቶስ 6:11 ስለ ዝብለና ኦኬ ሶ ተሓፂብና ቀዳማይ እዚኣ ሕዙለይ ማለት እዩ ቁጥሪ 7 ቀምሽ ታሕቲ ድማ ትወሉ ኢሉ ኸይዱ ቁጥሪ 8 እናበብናዮ ንኺድ እንተዳ ኣውጪኹም ለይ ማለት እዩ ሙሴ ድማ ኢሉ ቁጥሪ 10 ዘይቲ ቅብኣት ወሲዱ ነቲ ማሕደርን ኣብኡ ንዝነበረ ኩሉን ቀበኦ እንታይ ገበሮ ከዓ ቀደሶ ከዓ ካብኡ ናብ ላዕሊ መስዋእቲ 7 ሳዕ ነፀገ ምእንቲ ክቅድሶ ንመስውእን ንኩሉ ኣቑሑን ነቲ ገበራን ኣጋሮኡን ቀበኦ ይብል ማለት እዩ ናብ ርእሲ ኣሮን ከዓ ካብ ዘይቲ ቅብኣት ክዓወሉ ምእንቲ ክቅድሶ ድማ ቀበኦ ይብል ማለት ኢየሱስ ጎይታ እዩ ተፈሉ ንገብር ኣለና ምሽ ሶ ክርስቶስ ኣብ እግዚኣብሔር ኣብ ብሉይ ኪዳን ንናይ ኣሮን ንክህነቱ ኢሉ ክፈልዮም ከሎ ዝገበሮ ነገር ኢና ንርኢ ዘለና ቀዳማይ እንታይ ጌርና ሓፂብዎም ንሕና ብሓድሽ ኪዳን ክርስቶስ ንዓና ድማ ሓፂብና ማለት እዩ እቲ ክፍለዩ ሽዑ እንታይ ገይሩ መስለኩም ፈሊዎም ማለት እዩ ካብ 8 ምዕራፍ 9 ኸይና ተርእናዮ ልክዕ ንኣሮንሲ ልክዕ ከምቲ ዘርኣኹኻ ግበሮ በሎ ኢልዎ ማለት እዩ ኣሮንን ደቁን ኣትዮም ድማ ልክዕ እቲ ዝስዋዕ መስዋእቲ ኢዶም ኣብቲ ሓደ እንዳገበሩ ደቁን ናዳብን ኣብይሁን እቲ ደም ኣምፅሉ ሽዑት ሓጢኣቶም ይነጽህ ማለት እዩ ኤግዛክትሊ ልክዕ እቲ ኣሮን ዝገበሩ ኣብ ዘሌዋውያን 8 ሙሴ ዝገበሮ ኣሮን ድማ ምስ ደቁ ኣብ ምዕራፍ 9 ደጊምዎ ማለት እዩ ልክዕ እሱ ምስ ገበሩ ኣብ ምዕራፍ 8 መወዳእታ ብል እግዚኣብሔር 7 መዓልቲ ኣብቲ ኸረን ጽኑዕ እዚ ንምቕዳስኩም ኢሉ ማለት እዩ ሶ ክቅድሶም ከሎ እንታይ ኣብ ክብሩ ኣእትዩ በቃ ሓንሳብ እናሓዋሩን ካህናቱ ክኾንዎ ናቱ ዲሰንዳንት ናይ ኣሮን እግዚኣብሔር ፈሊዎም ማለት እዩ ግና እግዚአብሔር ፈሊካ ጥራይ እኹል ኣይኮነን ማለት እዩ እዚ ንሪኦ ኣብ ናይ ናዳብን ኣብዮን ህይወት ደቂ ኣሮን ማለት እዩ ተቀዲሶም እዮም ኣብ ምዕራፍ 8 እዮም ተቀዲሶም ቀዲሶም ሙሴ ገይሮም ኩሎም ምዕራፍ 8 መወዳእታ ምስ ወዱ 7 መዓልቲ ኣፍቲ ዝጸንሕዎ ቦታ ምስ ጸንሕፍቲ ቤት መቅደስ ምዕራፍ 9 ከም ዝበልኩም ኣሮንን ደቁን ገይሮሞ ምዕራፍ 10 ቁጽሪ 1 ከይድኩም ተዳእተውፂኹም ለይ እቲ ፕራክቲካል ዝኾነ ሆሊነስ ኣይነብርዎን እዮም ነይሮም ማለት እዩ እግዚኣብሔር ፈሊዎም ጋሎ እግዚኣብሔር ቀዲስዎም ኣሎ ህይወቱም ግና እቲ ናይ ኤቭሪዴይ ዝገብርዎ ናብራ ግና ምስቲ ናይ ጎይታ ነገር ስለ ዘይተሰማምዐ ቅድስና ዝብለኩም ዘለኹ እዚኡ ማለት ህይወት እግዚአብሔር ዝፈለየና ነገር ንዕዩ ዝፈለየና ነገር ምስ ካልኦት ክነሓዋውስ ወይ ከዓ ምስቲ ናይ ስጋ ዝኾነ ነገር ክንተሓዋውስ አይደለናኒ ማለት እዩ ዘሌዋውያን 10 ከምዚ ይብል ናዳብን ኣብይሁን ቁጽሪ 1 ደቂ ኣሮን ጸጽንሃኦም ሓዙ ይብል ሓዊ ድማ ገበርሉ ኣብ ልዕሊኡ ከዓ ዕጣን ኣንበርሉ ንሱ ዘይኣዘዞም ጋሻ ሓዊ ድማ ናብ እግዚአብሔር ኣቕረቡ ሶ እግዚአብሔር ኣብ ምዕራፍ 8 ፈልዩ ኩሉ ነገር ነጊሮም ኣሎ ማለት እዩ ነቲ ክመላለሱሉ ዝግብኦም መንገዲ ኣዝ ካህናት ማለት እዩ ኣስ ፕሪስት ናይቲ ዘመንቲ ዝተቀደሱ ዝተፈለዩ ሰባት እዚኦም ኖርማል ሰባት ኣይኮኑ እግዚአብሔር ብመንፈሱ ዝፈልዮም ሙሴ እቲ ኩሉ ስርዓት ዝፈጸመሎም ሰባት ከለው ግና ጋሻ ሓዊ ቅሪቦምሉ ማለት እዩ እዚ እንታይ ዘርእየና ኣብ ህይወትና ሓድሽ ኪዳን ድማ እግዚአብሔር ናቱ ዕላማ ቀዲስና ከሎ ካብቲ እሱ ዝበለና ወፃኢ ክነብር ከለና እዩ ማለት እዩ ጋሻ ሓውን እግዚአብሔር ዘይበቅዕ ህይወት ወይ ከዓ ክብሩ ክውርድ ከሎስ ተቀዚፎም እዮም እዚኦም ከይገርመኩም ማለት እዩ ሸዓ እግዚአብሔር ታይገሮም ቀዚፎም ሞቱ ድማ ይብል ማለት እዩ ንምንታይ እቲ እግዚአብሔር ቀዲስዎም ንናቱ ፐርፐዝ ፈልይዎም ዝነበረ ብህይወቶም ከይሮም ብናቶም ላይፍ ስታይል ኣፍቲ ኤቭሪዴይ ዝነበሩ ናብራ ክገብርዎ ስለ ዝግብኦም ንሶም ግን ጋሻ ሓዊ ምፅኦም ማለት እዩ ሶ እቲ ተፈለየ ዝነበረ ህዝብስ ናፍቲ ዘይተፈለየ ከይዱ ጋሻ ሓዊ መሰምፀ ናይ እግዚአብሔር ክብሪ ድማ
ክቁጣዕ ከሎ እግዚኣብሔር ድማ ክወስዶም ከሎ ኢኻ ትርኢ ማለት እዩ ኢየሱስ ጎይታይ እዚ ኢና ንብል ዘለና ማለት እዩ ህይወት ናይ ህይወት ቅድስና ወይ ከዓ እቲ ፕራክቲካል ዝኾነ ሆሊነስ እቲ ፕራክቲካል ዝኾነ ምፍላይ ካብ ነገር ተፈሊኹም ክብለና ከሎ ካብ ኩሉ ነገር ይፈሊና ማለት እዩ ካብ ናይ ስጋ ነገር ካብ ናይ ዓለም ነገር ካብቲ ንእግዚኣብሔር ደስ ዘየብል ወይ ከዓ ንዕኡ ናይቲ ፍቓድ ኣምላኽ ዘየፈፅም ነገር ኩሉ ፈሊና ኣሎ ግናኸ እግዚኣብሔር ቀዲስና ከሎ ብቅድስና መመልላስ ግን ናትና ስራሕ እዩ ማለት እዩ ኢየሱስ ጎይታይ ኣብ ሓድሽ ኪዳኑን ልክዕ ከም ዝበልክኹም ኣብ ኤፌሶን 1:4-7 ይብለና ማለት እዩ እግዚኣብሔር ቅድሚ መሰራት ዓለም ንዓና እንታይ ክኾኑ ይመዲብና ቅዱሳን ክንከውን ይመዲብና ማለት እዩ ኤፌሶን 1 ካብ ቁፅሪ 4 ክሳብ ቁፅሪ 6 ከም ዝብል ከምቲ ብፍቕሪ ኣብ ቅድሚኡ እንታይ ክንከውን በልዋ ዓዊልኩም ሃሌሉያ مسؤ قد ما مسرات عالم بقو أنت غيرنا حرينا قد ما مسرات عالم يخان سخات هيكون كا እግዚአብሔር نوعو استقدسون من قب زي بلو من ما انت خنكون يلو እግዚአብሔር قد ما مسرات عالم يو مديبنا مالتي قدر شدشه حمشن شدشن كم زيبل بتفقور بقو تصقونا نو داسي خبر تصقو بفتاو فقادو بيسوس كريستوس نرئسو ولدكم كونو قدم مدبنا مالتي نمنتاي مديبنا نوداسي خبروس بتصقو بفتاو فقادو يسوس كريستوس ولد كنكونو قدم مدبنا هاليلويا እግዚአብሔር ከቀድሰካ ሆሎ ንዑ ውሉድ ወይ ከአነ ናቱ ፐርፐዝ ንናቱ ስራሕ ኢሉ ይፈልካ ማለት እዩ ግን አኸት ዝተፈለናሉ ዕላማ በህይወትና እንተ ዳ ዘይንሪኦ ኮይና ክብሪ እግዚአብሔር ኣይመፅእን ክብሪ እግዚአብሔር ድማ ኣይረአይን ማለት እዩ ሓይለ አምላኽ ንርኢ ኮይና ፕሬዘንስ ንደሊ እንተ ዳ ኮይና ኣብ ዘይተቀደሰ ነገር ቅዱስ እዩ ንብሎ ነርና ዓንቲ ወይ መንፈስ ቅዱስ አበይ ናይ ቦታ እዩ ዝመፅእ አበይ ናይ ቦታ እዩ ርእሱ ዝገልጽ after ቅዱስ ዝኾነ ህይወት after ቅዱስ ዝኾነ ናብራ ማለት እዩ ኣለና ምሽ እቲ ፖዚሽናል ሆሊነስ ዝብሎ ዘለኹ ሎማዓንቲ ብክርስቶስ ዝረኸብናዮ ናይ ሰማይ ጽዋዕ ወይ ከዓ እግዚአብሔር ብመንፈሱ ብደሙ ገይሩ ዝጸዋዕና ናይ ሰማይ ጽዋዕ እዩ ማለት እዚ ቅድሚ ምስራት ዓለም በደሙ ገይሩ ልክዕ ከምቲ ኣብ ዘለዋውያን 8 ዝሓረዶ እቲ በጊዕ ምስ ተሓረደ ታገይሩ በቃ ሓጢያቱን after በጊዕ ምስ ከደሱ ምስ ዓረገ እሱ ፍሪ ዝኾነ ማለት እዩ ነፂሁ ንጹህ ኮይኑ ካብ አንድ ሓርታ ገይሮም ቶም ናዳብን ኣብዮም ዘጋጠመ ኩላትና ስለንፈልጦ ማለት እዩ ህይወትና ንእግዚአብሔር ዝተፈለየ ንእግዚአብሔር ዝተቀደሰ ተደኣ ኮይኑ ብቅድስና ክንመላለስ ይግባአና ማለት እዩ አሜን በሉ ሃሌሉያ ቀዳማይ ቆሮንቶስ 6:9 ከም ታንተ ወይ ዘንበብናዮ ማለት እዩ ገሊኹም ከ አኽማታቶም ነርኩም ኢሉ ቁጥሪ 11 ግን አኸ ብስም ጎይታና ኢየሱስ ክርስቶስን በመንፈስ አምላኽን ተሓጺብኩም ተቀዲስኩም ጸዲቅኩም ይኹም ይብለና ማለት እዩ ልክዕ ከምቲ ኣብ ዘለዋውያን 8 ዝሓጸቦም ንዕዩ ኢሉ ዝፈለዮ ኣብ ሓድሽ ኪዳን ኢየሱስ ንዓና ብስም ወዱን በመንፈስ አምላኽን ታገይርና ፈሊና ንኻልእ ክንከውን ኣይንኽእሊና ማለት እዩ ልክዕ ከምቲ እቶም ካህናት ኣብ ብሉይ ኪዳን ንኻልእ ክኾኑ ዘይክእሉ ካልእ እንተ ደኣ ኣምፂኦምሲ ልክዕ ናዳብን ኣብዮም ጋሻ ሓዊ መሰምጡስ እንታይ ኮይኖም መስለኩም ዝተፈለዩ ስለ ዝነበሩ ንጎይታ ንዑ በቃ ንናቱ ስራሕ ዝተፈለዩ ስለ ዝኾኑ እግዚኣብሔር ሸዓይ ሪስፖንድ ገይሩ ማለት እዩ ንምንታይ እግዚኣብሔር ምስ ዘይቅዱስ ነገር ከምዚ ሪሌሽንሽፕ ስለ ዘይብሉ ማለት እዩ مزاي قدوس نجار كخيد سلازي لا كبر أملاك أفت زي تقدس نجار كخيد سلازي كل انتي جيرو كسي أبير بعلو ريسبون جيرو مالتي كم تخلو يخاطري كسي أبير أبي وتنا خسرح أب نجاراتنا تعلق أخاتون تلا عند اللخينا بقدسنا مالالس اللينا مالتي بزتفلينا براخم تكسي أبير تسمع عنا خينا كنا مالالس يقبأنا مالتي هاليلويا سالسايد ما أبقى قرنطس 5:17 تبكريستوس ዝኾነ እንታይ ኢሉ ይሱ ንሱ ሓድሽ ፍጥረት ኢሉ ማለት እዩ ተሓድሽ ፍጥረት ትብጎይታ ዝተቀደሰ ፍጥረት ነታ ኣብ ኤፌሶን 4:22 ከዓ ከምዚ ይብለና ነቲ ቀደም ተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ ሞ ኢሉ
ኣብ ካልኣይ ቆሮንቶስ 5 ንስኻትኩም እቲ ብጎይታ ዝተወለደ ንሱ ሓድሽ ፍጥረት ኢሉ እቲ ሓድሽ ፍጥረት ምስ ተወለደስ ብምንታይ ይነብር ዳሞ ከመይ ገይሩ ይመላለስ እቲ ናቱ ላይፍ ሲ በቃ ሓድሽ ፍጥረት ምስ ኮነስ ተወዲኡ ድዩ ኣብ ኤፌሶን 4 እንታይ ኢለና በቲ ናይ እምሮኩም መንፈስ ክትሕደሱ ምስ ተሓደስካ ነና ኢኻ ትለብሶ ነቲ ሓድሽ ሰብ ኣበይ ዝተወለደ ብጎይታ ዝተወለደ ማለት እዩ እቲ መናይ ሓቂ ጽድቅን ቅድስናን بملكع عملاق تفتر حدش سب تكبروا لبسوا حدش سب زتفترنا له علامة بمننا إحنا تصديقنا ويك حدش تسبات كنا بملكع عملاق سي تقدسنا تصديقنا جناخ لبسوا يبلنا لهم مالتي زمانات نبروا تقدسنا تتصدقن سبقوا زتملأكم وصل زخنا تقدسنا زبالكم عم جمرتها أن كريستوس أندا مثلنا نخدم زيادي سلا زخنا ويك أنا برا سلا زخنا لايف ستايل سلا زخنا رول لاي كنا ننبر مالتي ويك كابير A B C D الكو بقى نحنا زمت أنا يو كاب هايمانو تديو كاب زخنا زمت أنا يو قد محجن حسبه زنبرنا قدسنا زي كونس كريستوسي نتحدث سب لبسو تحدث سبينا يتفتروا بقدسنا بصدقن بملكع عملاق استفتر حدث سب لبسنا نخدلو هيوتيو كناي نابراوي زخونه قدسنا مالتي انا نسخو منكم فتر كلنا بصدقن بقدسنا نينا تفتيرنا تحدث سب كناخه ملالسلو زخونه ناي نابراوي هيوتكا እግዚአብሔር ይደለና ለው مالتي كم تعبر براين عسرت زبلو كريستوس حنسابنا حوارو ثم زقدسو تغيرهم قديسوهم مالتي امين قدم كوتاي ديم بك حنساب مستقدسو بعد عرو تودي هيا مالتي تناتو جنريشن كله انت يكون اتقدس يخيل ميرو مالتي كنا خيل ولك عذابن ابيون عسرت مسبدلو نو قال نعهم كي غبرو كي ازفكم سي نسخاتكم كافت ايتو صيلو مالتي افت خبرتس صنحو نسخاتكم كمتن عذابن ابيون زخنو وخيت خونس كافت خبر املاخ ايتو صو مسلك بقى مسموتوس مستم سوات خدو ديم دليم ايكون مسيتيلو صنحو افت خبرت صنحو مالتي انتي زخا نسخات متفليهم سلازخومكم سي مست زي تفلي حزبي مست نورمال زخونه حزب سكيت وطي لهم مالتي يسوس كويتاي ما انا تفلي اسكبل انا تفلي ايه بل نمتاينا تفليغا كبر املاخ نناتو بربز نناتو علامات رايخه مالتي جنات علامه وننبر لو نابرا الى نزارب سلنا يسوس كويتاي تقدماي نريو لما عنتي كم زبلنا اب قداماي قرنطوس نعرف حدا خينا لا ترينا لك كتقالصنا يازا انا زبلا زلخو مالتي هاليلويا قداماي قرنطوس نعرف حدا قصري خلتها كلاتنا حبينا هنا ببوينا نتا إله هاليلويا أب كورنثوس زلا محبر أملاخ بكريستوس يسوس انتي زخنو التقدسو قدوسان مخان التتصوعو أب كل سفرة أب أمن أبنانن مسكويتانا يسوس كريستوس مس زتصوعو زبلو كلاتهم يلو تقدر سلسته أبانيشتي أيراهم أب قدر خلته بكريستوس يسوس انتي زخنو التقدسو أفتح حري آخر قدوسان مخانون التتصوعوا هاليلويا ازيا تفلينت بقى مين بارتس هي حمانتي بكريستوس يسوس التقدسوا بوزيشنالي نسخه قدوس يخا ويكا بكريستوس تقدس كاينا خنبل كلنا كريستوس ودو سراح سلازخونه ابز كن انتايلو قدوسان مخان التتصوعوا انا انتاي دامون نخمي يخا قدوس تخون مالتي قدوس تخون كريستوس قديس كاتا اخوينوس لمنتاي دا قدوس كتكون تتصوعها مالتي perfecting holiness يزبل مالتي نا perfection كنمص انت اخوينا خات perfect غنه منيو كريستوس قدسنا تاي مالتي كريستوس اندا مسل كالو تخدلو زدي سلازخونه مالتي يسوس كويتاي باتي قداماي positionally I am holy خبل كلو بكريستوس رخبكو خون كلو بقدسنا perfecting holiness كاب هيوتيكا perfect اندا غبركوس يخيد نقدوس قدوسان كخونينا تتصوعنا نحنا مالتي هاليلويا امين
እስቲ ትክልተ ፍሊሊ እቲ ፖዚሽናሊና እቲ ፕራክቲካሊ ዝኾነ ኣብ ህይወትና ብቅድስና ክንነብርን ክንመላለስን እግዚአብሔር ይደልየና ኣብ ዘለዋውያን ኣነ ኣብ ዘጻት ዝገርመንስ በምዕራፍ 19 እግዚአብሔር ንሙሴ ኢልዎ ወረድ እሞ ቀድሶም ኢልዎ ሃሌሉያ እስኪ ኸይና ነንብቦ ምዕራፍ 19 ቁጥሪ 21 እግዚአብሔር ድማ ንሙሴ ወረድ እሞ ቶም ህዝቢ ንእግዚአብሔር ክሪኡ ከይቀርቡ ብዙሓት ከዓ ከይጠፉስ ኣጠንቅቆም ንምንታይ ንሶም ምስ ሓጢኣት ድዩ ምስትናቶም ዝነበሩ ናይ በቃ ናይዛ ዓለም ነገር ተሓዋዊሶም ስለ ዝነበሩ ንእግዚአብሔር ክሪእዎ ኣይክእሉን እዮም ማለት እዩ ሶ ኣጠንቅቆም ንምንታይ ከይጠፍኡ እዚኦም ዝተፈለዩ ሰባት ኣይኮኑን ወይ ከዓ ቅዱሳን ሰባት ስለ ዘይኮኑስ ኣጠንቅቆም ኢልዎ ማለት እዩ ትሕት ኢሉ 23 ማለት እዩ ሙሴ ከዓ ንእግዚአብሔር በሎ ንስኻ ናብ ዙርያ እዚ ኸረንዶብ ግበር ቀድሶ ድማ ኢልካ ኣጠንቂቕካ ናይ ኻሞዞም ህዝቢ ናብ ከረንሲ ዲኽዲቡ ኣይክእሉን እግዚአብሔር ከዓ ኪድ ወረድ ንስኻን ኣሮንን ድማ ምሳኻ ደይቡ እቶም ካህናት ህዝብን ግና ምእንቲ ከይጥፎም ናብ እግዚአብሔር ክድይቡ ኢሎም ኣይጣሓሱ ይበል ሃሌሉያ ሶ ንስኻን ኣሮንን እዩ ፕሪቪሌጅ ዘለኩም ኣብ ክብሪ ኣምላኽ ወይ ከዓ ክብሪ ኣምላኽ ሲ ምስኡ ኮኔክት ጌርኩም ሲ ንስኹም ከተመሓላለፉ ትኽእሉስ ንስኻን ኣሮንን ኢኹም ኣብ ሓድሽ ኪዳን ከዓ ኣነ ንስኹምን ኢና ክብሪ ኣምላኽ ነመሓላለፍ ክብሪ ኣምላኽ ህያው ንገብርስ ኣነ ንስኹም ኢና ግና ከታይ ቀድሶም ንምንታይ ኣነ ቅዱስ ኣምላኽ ስለ ዝኾንኩ ዘይተቀደሰ ህዝቢ ክርኤኒ ይክእልኒ ማለት እዩ ህይወቱ ዘይተቀደሰ በቃ ሕቡስቡስ ዝበለ ህዝብስ ክርኤኒ ይክእልኒ ወይ ከዓ ክብረይ ምስ መፀት ንሱስ ኣብኡ ክሕዞ ይክእልኒ ማለት እዩ እግዚአብሔር እንታይ ኢሉ ኣጠንቅቆም ከይሞቱ ማለት እዩ ኢየሱስ ጎይታይ ሶ እቲ ቀዳማይ ክንገብሮ ዘለና እንታይ እቲ ብጎይታ ዝተቀደስናሉ ቅድስና እቲ ጎይታ ዝሃበና ፖዚሽናላዊ ዝኾነ ቅድስና ምርዳእ ግናኸ ኣብ ህይወት ወይ ከዓ ኣብ ክርስትና ኩሉ ግዜ ብምርዳእ ጥራይ ዘይኮነ እቲ ዝተረዳእኻዮ እግዚአብሔር ሲ ክትነብሮ እዩ ዝደልየካ ማለት እዩ እግዚአብሔር ከዓ ናይቲ ዝተረድኦ ሰብ ይነብሮ ኣሎ ዶ የለን ትሕቶ እምበር ካልእ ሕቶ የብሉን ኢየሱስ ጎይታይ ገለ ኤግዛምፕል ክንርኢና ካብ መጽሓፍ ቅዱስ ዝተፈለዩ ንእግዚአብሔር ቅልጥፍ ኢለ ክኸይድ ክፍትነ ማለት ኢየሱስ ጎይታይ ግን እቲ ሓሳብ ይርዳእና ሎምሽ ሶ እግዚአብሔር ዝቀደሰና ህዝቢ ኢና ንምንታይ ከዓ ተይልና ኣለና ነቲ ካብ ደቅደቅ ጻልማት ናብቲ ዘገርም ብርሃን ዘውፃእኩም ምእንቲ ክትነግሩ እጂ ንሕና ስራሕ ኣለና ልክዕ ከምቶም ካህናት ኣብ ብሉይ ኪዳን ኣሮን ስራሕ ዝነበሮም ኮኔክሽን ዝነበሮም ናብ ክብሪ ኣምላኽ ወይ ከዓ ሓይሊ ኣምላኽ ወሪዱስ ልክዕ ኣብቲ ከረንሲና ምስ ወረደ መንን ደይቦም ሙሴን ኣሮንን ንምንታይ እግዚአብሔር ንዕይኡ ንናቱ ስራሕ ኢሉ ፈልይዎም ስለ ዝነበረ ህይወቶም ከዓ ቀዲሶም ልክዕ በት እግዚአብሔር ዝበሎም ሕጋጋት ይመላለሱ ስለ ዝነበሩ ህይወቶም ስለ ዝተቀደሰ ብናይ ሆሊ ላይፍ ስለ ዝመላለሱ ዝነበሩ እግዚአብሔር መፂኡ ክብሩ ኣብኡ ክገልጽ እንታይ ኣይኮነን ኣይሓፈረን ማለት እዩ ንምንታይ ዲና ኩሉ ኣብ ህይወትና ዝኾነ ምስ ጎይታ ነገር ምስ ዓለም ነገር ዝተሓዋውስኒ ስለ ዘለና ሙሉእ ብሙሉእ ህይወትና ስለ ዘይተቀደሰ እግዚአብሔር ቅዱስ መንፈስ ቅዱስ ኣምላኽ ቅዱስ እግዚአብሔር ናቱ ዝፋን ቅዱስ ዝኾነ ኢሳያስ ከም ኢሉ ኣነስ በቃ ኣብዞም እንታይ ኢሉ ርኹስ ዝኾነ ህዝቢ ዝመላለስ ዘለኹ ማለት እዩ ኣፎም ርኹስ ኩሉ ነገራቶም ርኹስ እዩ ሶ ምስ እግዚአብሔር ዩስ ጠፍኤ ኢሉ በቃ ኣነስ ሞይቶ ኣለኹ ኢሉ ነይሩ ማለት እዩ እቲ ቅዱስ ዝኑ ይርዳእና ሎምሽ ሶ እግዚአብሔር ቅዱስ ስለ ዝኾነ ምስ እግዚአብሔር ኮኔክት ወይ ከዓ ምስ እግዚአብሔር ቢዝነስ ክትገብር ምስ እግዚአብሔር ኢንተራክሽን በቃ ክብሪ ወሪዱስ ንስኻ ናብ ህዝቢ ክትለኣኽ ድዩ ንስኻ ናብ ከምዚ ክትለኣኽ ክብለካ ተኮይኑስ ልክዕ ከምቲ ሙሴ እቲ መልኣኽ መፂኡ ንኢሳያስ ኣፎይ ምስተንከየሞ ሽዑ እንታይ ግበርኩ ሽዑ ዝነፀ ወይ ከዓ ሽዑ ዝተቀደሰ ንሕና ከዓ ህይወትና ብዝተቀደሰ ናብራ ክንነብር ይግባአና እዩ ማለት እዩ ሽዑ እግዚአብሔር መፂኡ ኣብ ህይወትና ስራሕ ድዩ ክሰርሕ ልክዕ ከምቲ ዝበሎ ፍቃዱ ድዩ ክፍጽም ንሱ ቦታ ይረክባሎ ማለት እዩ ኢየሱስ ጎይታይ ኣብ ዘፍጥረት 2:3 ከምዚ ይብል እተን እግዚአብሔር ዝፈለየን ነገራት ማለት እዩ ኩሉ ምስ ወደአ ድማ እንታይ ገይሩ ኣፍታ ሻውዓይቲ መዓልቲ ባረኻን ቀደሳን ይብለና ዘፍጥረት 2:3
እታ ሳበት ደይ ትባል ወይ ካታ ሸውዓይቲ መዓልቲ ትብል እግዚአብሔር ከም ዝተፈለየትን ከም ዝተቀደሰትን ኢና ንሪኦ ዘለና ማለት እዩ ኣብ ዘጣት 3:5 ከዓ በቃ ነዛ ንስኻ ረጊጽከያ ዘለኻ ቅድስቲ ስለ ዝኾነት እዚ ጫማኻ ኣውፅእ ክብሎ ከሎ ኢና ንርኢ ሶቲ ሞራል ሓሳብ እስከተን ዝተረፋኻ ኣብ ከረንሲና ከዓ ከም ዝዝራእናዮ እቲ ከረንቲ ተቀዲሱ ማለት እዩ ሶ ክብር እግዚአብሔር ክወርድ ተደኣ ኮይኑ ኣብ ብሉይ ኪዳን ይኹን ኣብ ሓድሽ ኪዳን እንታይ ክንከውን ኣለና እዩ ቅዱሳን ክንከውን ኣለና እዩ ማለት እዩ ከምቲ ብክርስቶስ ኢየሱስ ተቀዲሶም እዮም ዝበለና ድሕሪኻ እንታይ ፐርፌክቲንግ ሆሊነስ ፐርፌክት እንዳገበርናዮ ኣብ ንኸደሉ ዘለና ህይወት እግዚአብሔር እንታይ ዝገብር ክብሩን ህላውነቱን ዘውርድ ማለት እዩ ኢየሱስ ጎይታይ ሶ እንታይ ንብል ኣለና ሰንበት ተቀዲሳ ወይ ካታ ሳበት ደይ ትበሃል እቲ ከረንቲ ተቀዲሱ መጽሐፍ ቅዱስ ክንብል ከለና ንምንታይ ካልኦት መጽሐፍ ኣለዋ እዛ መጽሐፍ እዚኣ ግን ቅድስቲ እያ ንምንታይ እግዚአብሔር ስለ ዝፈልያ ንናቱ ነገር ኢሉ ስለ ዝፈልያ ማለት እዩ መንፈስ ቅዱስ ክንብል ከለና በቃ ናይ ሸይጣን መንፈስ ዘይተቀደሰ ዘይተፈለየ ነገር ኣሎ እዩ ሶ ንሕና እንተደኣ ተፈሊና ንብል ኣለና ቅዱሳን ኢና ንብል ተደኣ ኣለናስ ህይወትናስ ከምቲ ናይ ፖዚሽንና ዶ ንመላለስ ኣለና እዩ ትሕቶ ማለት እዩ እግዚአብሔር ኣብ ሰማያት ዝኾነ ብዙሕ ፖዚሽን ሂብካ ክኸውን ይኽእል እዩ ጸዲቕና ኢና ተቀዲስና ኢና በቃ ሓይሊ ኣምላኽ ኣባና ወሪድ እዩ ግናኸ ንሕናስ ኣብ ህይወትና ህይወት ዝዘርኣሉ ወይ ከዓ ክብሪ ኣምላኽ ብህይወትና ዝግለጸሉ ሓይሊ ኣምላኽ ዝግለጸሉ ቀዳማይ እንታይ ንብል ኣለና ብቅድስና ዝመላለስ ሰብ ብቅድስና ንመላለስ ህይወት ክህልወና ይግብኦ እዩ ማለት እዩ ሶ እግዚአብሔር ነቶም ዝተፈለዩ ንዕኡ ዝተፈለዩ ንስርሑ ዝተፈለዩ ዝፈለዮም እዩ እንታይ ገይሩ ሓሪዩ በቃ ንዕኡ ክብሩ ከውርድ ዝደሊ ዘሎ እዚ ዘመን እዚ እውን ማለት እዩ ዝተሓዋወሰ ነገር እግዚአብሔር አይደልን እዩ አሜን ምስ ናይ ዝኾነ ነገር ዝተሓዋወሰ ዘይተቀደሰ ናብራ ዘይተቀደሰ ህይወት ንመላለስ ተለኣለና እዩ ክብሪ ኣምላኽ ታይ ዝድንግ ማለት እዩ ንሱ ቅዱስ ስለ ዝኾነ ኣብ ዘይ ቅዱስ ነገር ክመጽእ ክዓርፍ ኣይክእልኒ ማለት እዩ فقد أملاك إزيء له مقدسكم كاب كل رخصة زبلس كد رحكوا إيه مالتي سو فقد أملاك أبهيوتين أبهيوتكم أنتيو قدسناهم قدسنانا أمين فقد أملاك تايو قبلك أخلو بزح حسابنا بكلا أي تخيلو ما جمرتها فقد أملاك تايو قدسنانا بك خبز خونا رخصة كابزاني عالم زي أخاب حتيات كافت زر سحنا نجر كنوتس إيه مالتي مش تخاهن إياسو يلو أب زكرياس مش بك أنا بقدمي أملاك مسمتس نسو رسحات نيرو مالتيو سيطان متيو خا أزس كم زلو مسبلو جن كريستوس እግዚአብሔር ካ ረዳ أملاك ስለዝኾነ ቀይሩ ሉ ክብል ከሎ ይኻትሪ ግናኸነ ሰይጣን ኣብ ህይወትና ንሕና ንህቦ ቦታ ንምንታዩ ብዘይ ቅድስና ዝኾነ ናብራ ብዘይ ተፈለየ ጎይታ ብዘይ ፈለዮ ናብራ ክንመላለስ ከለናስ ቦታ ንበሎና ረስሓት ንበሎና ማለት እዩ ኢየሱስ ጎይታይ ሶ لك عخمت إياسو أبكر ما أملاك مسكربس سيطان كأكسس رخيبوس نهلك أخبلو خلينا نرى مالتي so he wasn't انتاي بناي قدسنا زخونا نابرا يمالالس سلا زي نبرا إيه مالتي identity سايتردون كاهني لك عخمت زبالكم كاهني كقدس يقبوي كل نقراتو قدوس ويك أفلو يكخوني يقبوون يروي كنا خنت هيجيرو ترخيبو حتى أتري ترخيبو جن زرسح نجر سترخيبو مالتي توم كهونات زقبرو صعدا ولل زبلسي أو استجيرو ستين رخيبو مالتي بوتا رخيبو نعو زقفح نجر رخيبو سيطان مالتي ويتاي بارخ تخال أي استقدس دما بيت ما قدس كم بالكلنا خا كالوت بيتات كلها مش تو كالوت بيت الله تا بيت مقدس جن እግዚአብሔር كبرو زعرف الله ስለዝኾነት ዝተፈለየት ቤት መቅደስ ትበሃል ማለት ወይ ካ the holy temple ኢየሱስ ጎይታይ አለናምሽ ሶ እቲ ቅድስናና ብጎይታ ዝተዋሃበና ቅድስናስ ከመይ ጌርና ነውርዶ ወይ ካ ከመይ ጌርና ንነብሮ ምስ ነብርናዮ ካ ንምንታዩ እቲ ንዓና ዝጠቕመና ተፈቃድ ኣምላኽ ኣብ ህይወትና ክፍጸም ان كبرو أبهيوتنا خورد مالتي كبر እግዚአብሔር حيل أملاخ أبهيوتنا بسوكف زي ورد ويك أزورد تحد ملكتو تحد بناي قدوس خونا نابرا خنبر كله تحد خا بزينا زي تقدس نابرا كنبر كله مالتي قدسنا نግዚአብሔር كبر خورد زخل عاقم مثل زلو مالتي
እግዚአብሔር በቲ ዝፈለየና በቲ ዝቀደሰና ናይ ሰማያዊ ዕላማ አፍቲ ኤፌሶን 1 ዝበለና ቀደም ቅድሚ ጥንቲ እንታይ ጌርና ፈሊና ማለት እዩ በቃ ንኤርምያስ ካኹም ኢሎ ገና ኣብ ማህፀን ኣዲኻ ከለኻ ቀደስኩኻ ነህዛቡን በቃ ፈለውኩኻ ነቢ ክኸውን ኢሉስ ፈልይዎ ማለት እዩ ናይ ኤርምያስ ናብራኻ በቃ ብዝተፈለየ ክነብር ከሎ ኢኻ ትርኢ ማለት እዩ ነቲ ዝተፈለኻሉ ዕላማ ነቲ እግዚኣብሔር ዝፈለየካ ዕላማስ ትነብረሉ ኣለኻ ሂወትካ ንዕኡ የንፀባርቕ ኣሎ ዶ የለኒ ናይ እግዚኣብሔር ሕቶ ማለት እዩ እግዚኣብሔር ካብ ዝዳሕራይ ዘመን ክወርድ ተደኣ ኮይኑ ንምንታይ አፍቲ ዝተቀደሰ ቦታ አፍቲ ዝተቀደሰ ልብ አፍቲ ዝተቀደሰ ህይወት በቅድስና ዝመላለስ ህይወት እዩ ጎይታ ዝወርድ ማለት እዩ ኢየሱስ ጎይታይ ሒስኩም ነለኹምሽ ተቀዳማይ ፖዚሽናል በክርስቶስ ተዋህበና ናይ ፖዚሽን ቦታ ንሕና ወላ ሓንቲ ዘይንገብረሉ ንሕና ወላ ሓንቲ ዘይንውስኸሉ ወላ ሓንቲ ኤቢሲዲ ኢልካ ዘይትቆፅረሉ በክርስቶስ ዝተቀደሰ ብስም ጎይታና ኢየሱስን በመንፈስ አምላኽን ዝተወደአ ናይ እግዚአብሔር ስራሕ ስለ ዝኾነ ማለት እዩ ሓደ ሰብ ብኸመይና ኣብ ቅድስና ንመላለስ ዝኾነ ዝብላኒ እሽቲ ሓሳባት ክንርኢና ድሕሪኡ ክንጽልይና ማለት እዩ እግዚአብሔር ግና እንታይ ይደልሎ እዩ ብቅድስና ክንመላለስ ይደልሎ እዩ ኢየሱስ ጎይታይ በቲ እግዚአብሔር ዝበለና ናይ እግዚአብሔር ዕላማ ክንመላለስ እግዚአብሔር ይደልየና ኣሎ ማለት እዩ ቀዳማይ እንታይ እዩ እቲ ክርስቶስ እንዳመሰልናሉ ንኸደሉ ህይወት ወይ ከዓ መንገዲ ፍርሃት እግዚአብሔር ማለት እዩ ተቀዳማይ ሰብ ናብ ቅድስና ዝኣትወሉ ወይ ከዓ ብቅድስና ክመላለስ ዝጅምረሉ እንታይ እዩ ፍርሃት ኣምላኽ ወይ ከዓ the fear of the Lord ማለት እዩ ካልኣይ ቆሮንቶስ 7 ቁጥር 1 ኸይና እንተሪእና እግዚአብሔር ቢዝነስ ዝገብር ወይ ከዓ እግዚአብሔር ዝሰርሕ ምስ መን ይንብላልና ምስቶም ህይወቱ ንዑ ኮንሰክሬት ገይሮም ምስቶም ህይወቶም እግዚአብሔር ዝፈለዩ ሰባት እዩ እግዚአብሔር ቢዝነስ ዘለዎ ኣብ እግዚአብሔር ሆሊነስ ኢዝ ነጎሸብል ኢሉ ሓደ ዝፈቶ ሰባኺ ማለት እዩ ነጎሽ ትገብሮ ነገር ኣይኮነን ከምዚ ዝኾነ መኪና ድዩ ዝኾነ ክትገዝኡ ከለኹም ኤቢሲዲ ትብሉ ሓደ ይበካ ዘይኮነ ኣብ ምርጫ ተእትዎ ነገርስ ኣይኮነን ቅድስናኹም በቃ ክትቅደሱ ፐርፌክቲንግ ሆሊነስ ብሂወትኩም እንዳገበርኩም ትኸድሉ መንገድስ ምስ ጎይታ እንታይ ኣይኮነን ኣብ ውልውል ተኣትዎ ኣይኮነን ነጎሽ ትገብርዎ ኣይኮነን እዩ ኣብ ዋጋ ዓዳጋ ተእትዎ ኣይኮነን ኣሜን እስኪ ቅድስና ይበሉ ኣብ ዋጋ ዓዳጋ እትዎን ይበሉ አሜን ነቲ ቀደም ዝተመላለስኩምሉ ቀንጢጥኩም ሓድሽ ሰብ ልበሱሲ ትህይወት እዩ ዝዛረብ ዘሎ ኢና ንብል ዘለና ብቅድስና ናይ ምምልላስ ብቕዓት ወይ ከዓ ብቅድስና ናይ ምምልላስ ህይወት ዘለካ ንስኻ ብክርስቶስ ዝተዋሃበካ ግና ኸስ ንዕኡ ትነብረሉ ኣለኻ ዶ ካብቲ እግዚአብሔር ተፈለ ዝበለካ ዝተፈሊኻ ዶ እዩ እግዚአብሔር ንአብርሃም ክፈልዮ ከሎ እንታይ ገይሩ አብርሃም በቃ ዘይልዎ ዘይቀድስዎ ምስኡስ ዘይከዱ ሰባት ሒዙ መፂ ማለት እዩ ኢየሱስ ጎይታይ ናይ አብርሃም ካ ጽኒሕልና ክንሪኢና ዘገርም ካ ናይ አብርሃም እቲ ክብረ ኣምላኽሲ ብዘይ ቅድስና ከም ዘይግለጽ ኣብ ናይ አብርሃም ህይወት ኢኹም ትሪኡ ማለት እዩ ስለዘይ ተኣዘዘ ካልኣይ ፖይንት ናይ ምእዛዝ ዝብል ግን አብርሃም ስለዘይ ተኣዘዘ ነቲ ጎይታ ዝበሎስ ኣብ ምዕራፍ 15 ጎይታ ዝበሎ በቃ ኣነዳ ኣልዓዛር ይኽወርሰኒ ምሰስኑ ካብ ማህፀንካ ዝወፀይ ዝወርሰካ ኢልዎ እንታይ ገይሩ ፈልይዎ ማለት እዩ ንስኻ ኦኬ ብኣኻስ ንህዛብ ሙሉእ ክኸይድ በረኸት ኩሉ በቃ ንስኻ ክትወርሶ ኢኻ ኢሉ ምስ ወዲ እዩ እግዚአብሔር እንታይ ገይሩ ፕሮሚስ ሂቡ ማለት እዩ ቃሉ ኣውፅኡ ኣብ ምዕራፍ 15 ዘፍጥረት ማለት እዩ ኣብ ምዕራፍ 16 ዘፍጥረት ከና ተሪናኻ በቃ ሳራስ ኣይወለደት ነበረት እሞ በቃ ኣጋራምቲ ኣምሳ ሃበቶስ ኣብ ምዕራፍ 15 ኮይኑ እቲ ቃል ሰሚዕዎ ማለት እዩ እግዚአብሔር ፕሮሚስ ዝገበረሉ ኣብ ምዕራፍ 15 አብርሃም ግን ብናይ ቅድስና ህይወት ዝመላለስ ስለዘይነበረ ኣፍቲ ግዜቲ ወይ ከዓ እግዚአብሔር ብዝፈለዮ ናብራ ይመላለስ ስለዘይነበረ ናብ ኣጋር ኣትዩ ናብ ኣጋር ምስ ኣተወ ልክ እስማኤል ዝተወለደሉ ምዕራፍ 16 መወዳእታ ወዲ 83 ወዲ 86 ነበረ ይብለና ኣብ ምዕራፍ 16 ቁጥሪ 1 ካታ ኢሉ ኣብ ምዕራፍ 17 አብርሃም ድማስ ወዲ 99 ምስ ኮነስ እግዚአብሔር ተራእየ ይብል
for 13 years አብርሃም ካብ ክብሪ ኣምላኽ ዘውፅኦ እንታይ እዩ ብቅድስና ዘይምምልላሱ ማለት እዩ እቲ ኮምፕሮማይዝ ምግባሩ ንሱ ጎይታ ዝኣዘዞ ዘይምግባሩ ልክዕ እቲ ናቱ ናይ ክብሪ ኣምላኽ ዝዘራረብ ዝነበረ ኣብ ምዕራፍ 15 መጪ እግዚኣብሔር ተዛሪቦ ክብሪ ርኢዎስ ኣብ ምዕራፍ 6 ኣብ ምዕራፍ 16 for 13 years ክብሪ ኣምላኽ ካብ አብርሃም ክእለኸሉ ኢኻ ትሪኦ ኢየሱስ ጎይታ ሶ እዚ ዘይፍርሐኩም ተዳኣ ኮይኑ ክብሪ ኣምላኽ ኣብ ህይወትኩም ገዲፍካ ተዳኣ ኮይኑ ንግዚኡስ በቃ ክሳዕ ህይወትካ ትመልስ ገዲፍዎ ማለት እዩ 13 ዓመት ኣብ ሓንቲ ጥቕሱከ 16 መወዳእታስ ናብ 17 ቁጥሪ 1 ወዲ 99 ምስ ኮነ እግዚኣብሔር መፂዎ ቀዳማይ ዝበሎ ኣብ ቅድመይ ተመላለስ ፍጹም ከኣኹን ኢልዎ ሃሌሉያ ኣብ ቅድመይ ተመላለስ እንታይ ከኣኹን ፍጹም ከኣኹን ንምንታይ አብርሃም ዝተመላለሰሉ ህይወት ዝነበረ ናብራስ ናይ ቅድስና ህይወት ዘይነበረ እዩ ሕጂ ክብሪ ኣምላኽ ካብ አብርሃም ን13 ዓመት ዝተፈለየስ by one mistake እሳ ኢየሱስ ግና እግዚኣብሔር ግና ምስ ዘይ ቅድስና ስርክብ የብሉን እዩ ምስ ሓጢያት ስርክብ የብሉን እዩ ምስ ዝናይ ዓለማዊ ነገር ስርክብ የብሉን እዩ ክብሩስ ኣብ ዘይተቀደሰ ናብራስ ከውርድ ኣይክእልኒ እዩ ሶ ነቲ እግዚአብሔር ዝበለካ ፕሮሚስ ነቲ ቃል ኣምላኽ ዝበለካ ህይወት ናይ መንባርና ዘይ መንባርን ክብሪ ኣምላኽ ኣባኻ ክወርድ ምፍቃድን ዘይ ምፍቃድን ሲ ናተይን ሕቶኒ ማለት እዩ ሶ ፖዚሽናል እግዚአብሔር ዝኾነ ነገር ሂበካ ክኸውን ይኽእል ቀዲስካ ኣጽዲቕካ ክኸውን ይኽእል እዩ እቲ ብቅድስና ምምልላስ ግን እግዚአብሔር ኣብዚ ዘመን እዚ ትቐንዲ ዘድልዮ ነገር እዩ ማለት እዩ if you want power if you want presence glory ትደሊ ተኾንካ ንደሊ ተኾይና negotiate ክንገብር ኣይንኽእል ኢና ብቅድስና ብናይ ዝተፈለየ ህይወት ልክዕ እቲ ካህናት ዝተፈለየዎ ህይወት negotiate ዘይገብሩ ንሕና ከዓ ብህይወትናስ ዘርሰሓና ነገር ወይ ከዓ ካብ ቅድስንኡ ዘውፃና ካብቲ ናይ እግዚአብሔር መንገዲ ዘውፃና ነገር ሲ ኣውልውል ወይ ከዓ ኣብ ዋጋ ዓዳጋ ክነእትዎ የብልናን እዩ ብዙሕ ነገር እግዚአብሔር ዝበለና ዋጋ ዓዳጋ ክነእቱ ይረአ ማለት እዩ ን13 ዓመት ነዊሕ ኢሳቅ ሲ ምተወለደ ነይሩ ማለት እዩ ኣብ ግዚኡስ ምተወለደ ነይሩ ኢሳቅ አብርሃም ግን እታ እግዚአብሔር ዝበለው ቅድስት መንገዲ ከበቃ ካብ ሳራ ኢኻ ትወልድ ዝበለው ዝተፈለየት መንገዲ እግዚአብሔር ንዑ ዝፈለያ መንገዲ ስለ ዘይተኣዘዘ እንታይ ገይሩ for 13 years እግዚአብሔር ካብ አብርሃም ክብሩ ከኣሉ ከሎ ኢኻ ትሪ ልክዕ ድማ ከምኡ ድማ ናይ ዮሴፍ ከዓ ዝገርም ዓይነት ህይወት እዩ anyway እሱ ጽባሕ next week ንሪኢና ማለት እዩ ግን ኮሊልካ ስንታይ ኢኻ ትብል ዘለኻ ትልኩምኒ ክብሪ ኣምላኽ ክወርድ ተኾይኑ ሓይሊ ኣምላኽ ክወርድ ተኾይኑ ኣብ ዝተቀደሰ ህይወት ኣብ ዝተፈለየ ህይወት ንዑ ኮንሰክሬት ብዝገበረ ህይወት እዩ ዝወርድ ማለት እዩ ምስ ዓለም ምስ ሓጢያት ኮምፕሮማይዝ እናገበርካ ዝወርድ ነገር ዝወርድ ክብሪ የለን ማለት እዩ ዝመጽእ ዝኾነ ዓይነት ኢንፍሉዌንስ ዝገብር ነገር የለን እዩ ልክዕ ከምቲ ክብሪ ኣምላኽ ኣብ ከረንሲና ወይ ኣፍቲ ዘጋጥሞም ክመጽእ ከሎስ ተቀዲሳ ትጸንሖ ወይ ከዓ ንሱ ዝቅድሳ ዝኾነት ቦታ ስለ ዘላ እግዚአብሔር ብረሳሕና ወይ ከዓ ብዘይ ተቀደሰ ነገር ኮምፕሮማይዝ ክንገብር ኣይደልየናኒ ማለት እዩ ናይ አብርሃምን ናይ ዮሴፍን ሓንቲ ደሰይም እያ መጽያቶም ማለት እዩ ታፈተና አብርሃም ምስ ኣጋር ዮሴፍ ከዓ ምስ ሰይቲ ጶጢፋር ማለት እዩ ንኽልቲኦም ነቲ ሓደ ንዮሴፍ ዘገርም እዩ በቃ ናይ ዮሴፍ ክትሓስቦ ከለኻ ዮሴፍ በቃ ምስ ጶጢፋር ሰይቲ ጶጢፋር መን እዩ እቲ ናይ ዘብዐኛታት ሲ ሓላዊ ዝነበረ ናይ ፈርዖን እግዚአብሔር ንዮሴፍ ንምንታይ ፀውዒዎ ኣብ ናይ ግብፅስ እንታይ ክኸውን ንጉስ ክኸውን ወይ ከዓ ኣመሓዳሪ ክኸውን ሶ እቲ ሓንቲ ጌጋ ተዝገብራ ነይሩሲ ኣበናይ ምኾነ ኣብቲ ቤት ጶጢፋር ሲ ኣብ ዘይግብኦ ወይ ከዓ ኣብቲ እግዚአብሔር ዘይመደበሉ ቦታ ኣብ ዕድሚ መወደአ እዩ ሶ ቅድስና እንታይ ዝገብረና ኢና ንብል ዘለና ምስ ፍቃድ ኣምላኽ እዩ ዘራኽበና ማለት እዩ እዚ ነገር እዚ ኣብ ቅድሚ ኣምላኽ ከመይ ጌረ ክገብሮ ክብል ከሎ አብርሃም ከምኡ ኢሉ ነይሩ ተዝኸውን ን13 ዓመት እግዚአብሔር ክብሩ ወይ ከዓ ህላውነቱ ካብኡ ኣይመኣለየን እዩ እቲ ኮኔክሽን ንሪኦ ኣለና ምሽ ሶ ናይ ዮሴፍ ቅድስና እቲ ዝመላለሰሉ ዝነበረ ቅድስና እንታይ ይብለኩም ኣለኹ ህይወት እዩ ኢዘ ላይፍ ስታይል ኣብ ኤቭሪዴይ ትነብሮ ናበራ እዩ ነቲ ናይ ዓለም ነገር ኖ ኢልካ ነቲ ናይ በቃ ድሌታት ናይ ዓለም አንጋድሊነስ ኖ ኢልካ ትኸደሉ እዩ ቅድስና ማለት እዩ ክርስትና ሃስ እዩ ዓላማ ኣምላኽ ኣብ ህይወትና በቃ እቲ ዝፈፀመለይ በቃ ምስቲ ዴስቲኒና ኮኔክት ገለ የስ እሱ ግዲ እቲ ፈርስት ስቴፕ ግን እንታይ ኢና ንብል ዘለና
بقدسنا كم مللاس بلو أرى بقدسنا مللاس بلو همين يوسف بقى أبيت بوتيفار مسبت إجزابير زقنا علو سب أيريوس قبل على كل بيتو بوتيفار تجيرو شيمو مالتي نصوص أوكي زي أتأخلني يقول لك سيد بوتيفار تتمت نيرا كاب قدسنا تخاب تترسحو مالتي كاب إجزابير هلونا تتعليو نيرا إجزابير مسو أي مهنا مالتي لك عسونو يلو كدانو قدي في اللامس كده تي تاريخ سلة فوتو أسيرو لك عمس أسرس إجزابير مسو سلازنا أب كدمي تي أفت أسر بيت حلاف زنبرس محرتن موجوسن هاويل هاليلويا آمين قدسنا خلوك خلص كبرك إجزابير أي قد فكاني مالتي سخبرك إجزابير سموس يوكس جبر نيرو عسر سلسة عمتنا أبراهام كقد فولوس نيوسيف قر حنت سكن أي قد فون من تاي قدسنو حليو perfect زخونة هولينا استخبر سلازنا برا مالتي نتقدسنا استتصوع على هيود يملؤه ويكأي نبرو سلازنا برس إجزابير دما مسؤولنا برا أب قدمي تي زبع ناي أسرات حلاف دماس محرتن موجوسن هابو هاليلويا آمين نريو لنا تي كونكشن هاليلويا زي اللي خودي هاليلويا أنا بحلكم لي يسوع كويتاي يسوع كويتاي آمين دو آمين لك كم تيوسف سقبلوا خان إحنا خا أبكر مجزي أبهير كم زخنا عينت هيوت ويكا أبكر مجزي أبهير إزس كجبر دي إلكا ناي decide مجبر عغمي مجزي أبهير هي بكاي مالتي نقايلكم يلو حتى أستمت أكلا نخت بلاق نسخة عغم لكايو بقدسنا اختمالالس بيت قويتاز فليكا هيوت كتمالالس فقد أملاخ أب هيوت كتفتسم فقد أملاخ دما نقدسنا هم إيو إلنا على أملاخ كزارب كله مالتي تعلامة نايجزي أب هيوتنا نايجزي أبير علامة نفتسملو جزي أبير كاب هيوتنا زي كيرلو كبر جزي أبير هلو النو ريل زخنا تي presence أب هيوتنا زقلت ألو من قدستايو بقدسنا هنمالالس كلناي እግዚአብሔር ዘአዘዘካ ነገር ታክትገብር ከለኻዩ ክትፈጽሞ ከለኻይ ማለት እዩ ኣብ ቅድመ እግዚአብሔር እዚ ከምዚ ዝበለ ሓጢኣት ክገብር ክእል ደ ወላ ዝኾነ ከምዚ ክገብር ይከኣል ድዩ እግዚአብሔር ፈሊኒ ስለ ዝኾነስ ከም ብዝተፈለየ ህይወት ወይ ከዓ በቲ እግዚአብሔር ዝፈለየኒ ናተይ አይደንቲቲስ ይመላለስ ኣለኹ ደ እዩ ናይ እግዚአብሔር ሕቶ ኣብዚ ዘመን እዚ ሃሌሉያ ከምቲ ብዙሕ ነገር ኣብ ብሉይ ኪዳን ዝተፈለየ ኣብ ሓድሽ ኪዳን ከዓ ንሱ ንሕናን زم أمنتي world wide كأتفليمي مالتي جناخ it's too much connection مالتي مستعلم نيشتي دبلق سلازخونه يجزي أبير حيلو بملو زي ورد زلو جناخ خور تلا أخوينو يجزي أبير استقدس هيوت استفلي هيوت كافزنا عالم نجر استفلي كجبرو كل حادث سب كنا عالم سي هيوت كاستفلي خونه لوي آمين تستطيع أخلو علامات فتس من لق قدامي سي قدسنا خا وكأن يجزي أبهير تزبل كان لا تعززك كتكيد كلا خا إذا هيوت أبا إبراهيم أبي يوسف كتري وادخلي هو مالتي لك يوسف مسجبر ومستوى حلمه مستحلمه قال خلو لك فرعون مستحلمه بقى زي جيرو قدس الناس it's not easy قدسنا تكبر كلا خا حاتيات كامنا عالم نجر نو كتب كلا قليل كخونه زي كون كخونه خليه قلنا خنعو هرايل كان نتيجة أبير تصوع كا هيوت الشيل كاتخدلو جن أتفوفيل ما تعمودات تايو نيجي أبير علامة بهيوت كا ملو بملو إخات كبر مالتي أي تدوم جندم معيها جي أبير كام مسخا كبرو مسخا هلا ونتو أباخا ناتا قلت عيد خيد يسوس كويتايو آمين نجي نحكي عبز خود إيه زي تقلل زبالة حساب كنتايو تقدسنا أنا بقدامي كورنثوس حدا كريستوس قديسكم يغناخه تقدسناهم perfect ناغبركم متخدو زلكم يلو ابو زحات كيدكم رايو زخونه نرومي يصحف لهم كله اب رومي زلكم قدوسان سو تقدسنهم ايتودن غناخه اتي هيوتهم is something wrong نيرو مالتي انت غلاتيا بقات ناي كريستوس ነገር በቃ አብቀንሚያም ተሳይሉ ነይሩስ ከሜዳ ሐጂ ሸተት ይላትኩም ህይወቶም እዩ ናይ ክርስቶስ ዘሃቦም ፖዚሽናል አይኮነን እቲ ፕራክቲካል ዝኾነ ቅድስና ግን አይነብሩውን እዮም ነይሮም ሶ does this mean በቃ እቲ ቅድስናና አይኮነን ገላትያ አቱም ሰብ ገላትያ ቅዱሳን ሰብ ቆሮንቶስ ቅዱሳን ሰብ ከምዝ ቅዱሳን ይኹም ጎይታ ዘሃበኩም ይሱ ግን ክጎንሖም ከሎ ወይ ከምዝ ክብሎም ከሎስ ህይወቶም ካብቲ ትክክለኛ ዝኾነ ናይ እግዚአብሔር ጻውዒት ስለ
ሸተት ዝበለት ያ ማለት እዩ እግዚአብሔር ታይደለና ሎ እቲ ናትና አይደንቲቲ ዝተቀደስናሉ ናትና አይደንቲቲ ክነብረሉ ንምንታይ ክብሩ ኸውርድ ይደልስ ለዘሎ ማለት እዩ አሜን ልበይ መርምረኒ ሓሳባይ መርምረኒ በቃ ኣብ ቅድሜኻስ ዝኾነ ሓጢኣት ከይህልወኒ ክብሎ ከሎ ዳዊት ንምንታዩ ክብሩ እስካብኡ ከይፍለ እዩ ሓጢኣት ከይገብር ወይ ከዓ ቅዱስንኡስ ክሕልዋ ስለ ዝደለየታይ መርምረኒ በቃ ክፉእ ተለንስ እልየለይ እሞ ናፍታ ዘለዓለማዊ ዝኾነ ህይወትሲ በቃ መርሓኒ ክብሎ ይኽእል ኢኻ ትርኢ ማለት እዩ ህይወትና ንእግዚአብሔር ዝተፈለየ እንተደኣ ኮይኑ ንብል ኣለና ቃል ኣምላኽ እዩ ዝብለና ዘሎ ህይወትኩም ድማ ፐርፌክት ሆሊነስ እናገበርና ንኸደሉ ዘዴ ክመጽእ ኣለዎ እዩ ሃሌሉያ ጳውሎስ ክዛረቦም ከሎን ሰብቲ ተሰሎንቄ ንሕናስ ብቅድስና ናሎ ኣይነበርናን ኢሎም በቃ እቲ ህይወትና ንነብሮ ዝነበርናስ ቅድስና እንዲ ነይሩ ብቅድስናን ብጽድቅን ኢና ኣባኹም ዝተመላለስና ኢሎም ማለት እዩ ክንነብር ከለና ምሳኹም እቲ ቢዝነስ ክንገብር ከለና ናይ ኣምላኽሲ ቅድስናስ ነይርና እንዲዩ ብህይወትናስ ቅድስናስ ኣርኢናዮ እንዲና ይስቀንዲ ሓሳብ ማለት እዩ